ሰላም ሰላም፣ ከመይ ትኾኑ? ሎማዓንቲ ከዓ ብካልእ ቪድዮታት መፂአኩም ኣለኹ። ናይ ሎማዓንቲ ቪድዮ ከዓ ከምቲ ልሙድ ካብ ማሕበራዊ ሜድያ ዝረኸብክዎ ቪድዮታት እዩ። እቶም ዝምህሩ ተማሂርና ክንሓልፈሎም፣ እቶም ዓገብ ክበሃሉ ዝበሃሉ ከዓኒ ዓገብ ክንብሎም ብሓባር ኮይንና ክንሪኦ ኢለ ቀሪበልኩም ኣለኹ። ቀጥታ ናብቲ ቪድዮ ክንከይድ። ኦኬ፣ ናይ ሎማዓንቲ ቪድዮና ሓንቲ ዞርወር ክብል ኣብዚ ማሕበራዊ ሜድያ ዝረኸብክዋ ናይ ቆርጫጭ ኣብ መርዓ ዝፃወታ ዝነበረት ጓይላ እያ። እስከ ንርኣያ። ኣብዛ ቪድዮ እዚኣ እንታይ ድብል ኮመንት ረኺበ? ካብ ኩሎም ደስሓቐኒ ብዙሕ ኮመንት እዩ ተፃሒፍዎ ዘሎ። እዞም ኣብዛ መርዓ በዛ ደርፊ እዚኣ ዝተመራቐው ቆልዑትሲ ደቆም መነ መን ይኾኑ ሽሞም? ሃራይ፣ እዛ ዝረኣኹማ ናይ ቆርጫጭ ደርፊ ኣብ ቲክቶክ እንዳበልኩ፣ ኮለል እንዳበልኩ እንዳረኣኹ ከለኹ እየ ረኺበያ። ካብ ኩሉ እቲ ደስሓቐኒ፣ ባይዘወይ፣ በዓል ክራር ብድሕሪኡ ኮይኑ ክራር ዝፃወተሉ ዘሎ ቃርያ እዩ። እዞም ኣብ ኮመንት ዘንበብክዎ ደስሓቐኒ ክነግረኩም ኢለ። እዞም ብደርፊ ባድመ ዝተመርዓዉ ዝወለድዎም ቆልዑት ክተት መሬት እናጓሃረ ሓደ ልቢ ዶ ይኸውን ኣስማቶም ይብል ኣሎ። ብዝኾነ ካብቲ ቪድዮ ኣብዚ ዝረኽቦ ንላዕሊ እቲ ኮመንት እዩ ደዘናግዓኒ ኣነ። ናብ ዝቕፅል ቪድዮ ክንከይድ። ናይ መርዓ እያ እዚኣ ኸዓ ስምዕዋ። እሰይ፣ ርሑስ ጋማ፣ ርሑስ ጋማ፣ ርሑስ ጋባ፣ ኣሕልፋታ በዳን፣ ኣሕልፋ። ሌዲስ ፈርስቲ፣ ሌዲስ ፈርስቲ። ዋ፣ ናይ ጀርመን ኢኻ ንስኻ። ናይ ጀርመን ኢኻ ተበዳን። ኣጆኻ እስከ ተኩስሎም እስከ ዝኾነ ኣንበሳ ወዲ ሓምቢር ከ ነፊሩ በል። ዋ፣ እንታ ሙዩቕ እዩ ዝበዳን። ኣረ ወዲ ሓምቢር ርሑስ ጋማ። እሰይ፣ ርሑስ ጋማ፣ ርሑስ ጋማ፣ ርሑስ ጋማ። እሰይ። ሕጂ ኸ ተመሊሶም፣ እወ፣ ስሒቑካ ንወዲ ሓምቢር ሃዝካ እዛ ኩላ ነብሱ ቲፍ ቲፍ ኢሉ። ሓሻኪ፣ ሃባ እስከ፣ ሃባ፣ እወ፣ ተቐበልዮ ኣንበሳ፣ ኮልስዮ ባሂ ወዲ ሓምቢርከ። ከምዛ ናይ ተመን ልሕስ ቢላ ገዲፋታ በል። እዚ ኣብዛ ብድምፂ ዝዛረብ ዘሎ ወዲ ዘይትፈልጥዎ እንድሕር ኮንኩም ዘርኦም እዩ ዝበሃል። ገፁ ብዙሕ ተራእዩ ኣይፈልጥን። ሓንቲ ስእሊ ኣላቶ፣ እሳ ኣብቲ ፕሮፋይሉ ዘላ። ናይ ቲክቶክ ደቂ ሕድርትና እዩ። ፈፂሙ ይረኣይን እዩ፣ ድምፁ ጥራይ ዝስማዕ። ግን የዘናግዕ ኣብ ቲክቶክ። ሪጋ ኸ ኣኺሉ ኣብዮ፣ ኣብዮ እስከ ብረ ተመርፃ፣ ኣብዮ እስከ። ሰይ፣ እወ፣ ኣኹሉ ሲላ። ወዲ ሓምቢርከ፣ ኣንታ እምበር ደሓር ገርሆ ኣይኮነን። እንታይ ዳ ዘይትበልዕዎ? እወ፣ ርሑስ ጋማ እስከ። ሕጂ ኸ ተመሊሶም፣ እወ፣ ስሒቑ። ኦኬ፣ ናብ ዝቕፅል ቪድዮ ክንከይድና። ኣብዛ ዝቕፅል ቪድዮ እዞም ቆልዑት እዚኣቶም ምስ ረኣኹዎም ከም ገለ እዩ ገይርኒ። ብዝኾነ ቅድሚኦም ሓንቲ ቪድዮ ከርእየኩም። ቅድሚ እዞም ዝበልኩኹም ቆልዑት ሓንቲ ቪድዮ፣ ሓንቲ ጓል ኣብ ቻይና፣ እዚ ቁፅሪ እዚስ ኣብ ቻይና የለን ኢላ እሞ ኣነ ንባዕለይ ሕጂ እየ ሰሚዐያ፣ ኣይፈልጣን እየ ነይረ። ቻይና ውስጥ አንድ በጣም የሚገርመኝን ነገር ላሳያችሁ ነው። ይሄንን ስሰማ አሁን ደግሞ ሳየው በጣም ስለገረመኝ ነው። እንደዚህ የሚባል ነገር እንዳለ ራሱ አላቅም ነበር። ለዛ ነው እና ለዛ ነው ይሄንን ቪዲዮ የሰራሁላችሁ። ቻይናም ስትመጡ ግራ እንዳትጋቡ ይረዳችኋል። ሶ እዚህ ሊፍት ውስጥ እንደምታዩት 4 ቁጥር የለም። 4 ቁጥር የሌለበት ምክንያት አሁን አራተኛ ፎቅ ብንወጣ አራተኛ ቁጥር ያወጣትና 3A ምናምን ይሉታል። አሁን ኣብዚኣ ቪድዮ ትዛረቦ ዘላ ኣምሓርኛ ትዛረብ ስለ ዘላ ነቶም ኣምሓርኛ ደይ ትሰምዑ ጠቕላላ እየ ነግረኩም ዘለኹ። ኣብ ቻይና ኣብ ሊፍት ይኹን ኣብ ካልእ ነገር ቁፅሪ 4 የላን እያ ትብል ዘላ። ምኽንያት ናይ ቁፅሪ 4 ዘይምህላው እዩ። የሚሄደው 14ኛ ፎቅ ላይ ነው። ነገር ግን 13A ነው የሚሉት፣ አራት ቁጥር ትወጣለች። ያም የሆነበት እሳ ሕጂ ንላዕሊ እያ ትድይብ ደላ፣ ናብ ቁጽሪ 14 እያ ክትበጽሕ ደልያ ደላ። 14 ዝበሃል የለን፣ ምኽንያቱ ቁጽሪ ኣርባዕተ ስለ ዘይጽሕፍዋ፣ ስለ ዘይጥቀሙላ ማለት እዩ። እንታይ ኢሎም ደኣ ይጽሕፍዋ? 13A ኢሎም ጽሕፍዋ። 13 ታሕቲ ኣሎ፣ 13A፣ 14 ማለት እዩ። እዚ ዝኾነሉ ምኽንያት ምክንያት አራት ቁጥር እንደ እድለ ቢስ ወይም ደግሞ አንላኪ የሆነ ቁጥር ነው የሚቆጠረው። ምክንያቱም አራት ሲባል በእነሱ ቋንቋ 四 ነው የሚባለው። ሞትም ሲባል ምኽንያቱ ኸዓ ቁጽሪ ኣርባዕተ ናይ ጽቡቕ ዕድል ምልክት የብላን። ምኽንያቱ ቁጽሪ ኣርባዕተ ክበሃል ከሎ 四 እዩ ዝበሃል፣ ሞት ከኣ ክበሃል ከሎ 死 እዩ ዝበሃል እያ ትብል ዘላ። 死 ነው የሚባለው። ሲጻፍም አንድ አይነት ነው። ስለዚህ አራት ቁጥርን ስትጠሩ ሞትን እየጠራችሁ እንደሆነ ነው የሚታሰበው ማለት ነው። ስለዚ ቁጽሪ ኣርባዕተ ክትጽዋዕ እንከለኻ ንሞት ትጽዋዕ ኣለኻ ማለት እዩ ኢሎም እዮም ዝሓስቡ። ስለዚ በዚ ምኽንያት ቁጽሪ ኣርባዕተ ኣይጥቀሙን እዮም። ሕጂ ናብቶም ቆልዑት ክወስደኩም። እንቁላል አለ? አለ። ስንት ነው የሚይዘው አንዱ? አንዱ 30። ምን አሰብክ በየ? በቃ እኔ እንደ 30 ሆኖ ያለኝ ግን ታውቃለህ። ምን ስንት አለች? ወይ ውርርዱ ማለት ነው። እኔ 30 ፍሬ ነው የሚይዘው አይደለ? ከ30 ሁለታችንም 30 30 60 ይሆናል። ከዛም በኋላ አሁን የምንጠጣው ሁለታችንም እኩል ሆነን ነው። የቀደመ ይቀጣል። ይስማማል? እኔ 5000 እሰጥሃለሁ፣ አንተ 3000 ስጠኝ። በቃ በያስ እንደምበላ እርግጠኛ ነኝ። አንቺስ? እዞም ቆልዑት ዝወዳደርዎ ዘለዉ፣ እቲ ዝዛረብዎ ዘለዉ መታን ክትፈልጥዎ፣ ነቶም ትግርኛ ዘይትኽእሉ እየ ሕጂ፣ ነቶም ኣምሓርኛ ዘይትኽእሉ፣ ብእንቋቑሖ እዮም ክወዳደሩ። መን ብዙሕ ሰትየ። እዚ በዓል ሰማያዊ ክዳን ገይሩ ዘሎ እንድሕር ተሳዒሩ 5000 ክህቦ ነዚ ቆልዓ። እቲ ቆልዓ እንድሕር ተሳዒሩ ኸዓ ነቲ በዓል ሰማያዊ 3000 ብር ክኸፍሎ ተሰማሚዖም ናብቲ እንቋቑሖ ምስታይ እዮም ዝኸዱ ዘለዉ። ረኣይዎም ግን ብፍልይ ዝበለ መንገዲ እዮም ዝበልዕዎ ዝሰትይዎ። ታያለሽ። ያው ሁለቱም ነው ሙሉ? አዎ፣ ሁለቱም ሙሉ፣ ሁለቱም 60 ፍሬ ማለት ነው። ሁለቱን አንቺ። አየ። ስንት ብር ነው ግን ብሩ? 15። ኧረ አባትዬ፣ ምን ሺህ ነው? 15 መጨረሻ። እሺ፣ ያዙ፣ ያዙ። ንሓንቲ ሓባ እንቋቑሖ 15,000 እዩ ዝሸጥ። ይቕሬታ፣ 15 እዩ ዝሸጠሎም ዘሎ። ጀምራለሁ። አንድ፣ ሁለት፣ ሶስት። ከምልሶ ደሊ ኣሎ እዚ ቆልዓ። ሓደ ዝለመዶ እዩ ዝመስል። ከምዚ ኣበላልዖም ዝኣጎለ ተጸኒሕዎም እንታይ እዮም ክኾኑ እንዳ እስከ ንርኣዩ። እያየሽ ነዋ። አንድ፣ ሁለት፣ ሶስት፣ አራት። እያየሽ ነዋ። አንድ፣ ሁለት። በቃኝ። ኣኽለኒ ኢሉ እቲ ንእሽተይ። አልቻልኩም። አም ኪንግ፣ አንተ 3000 ብሬን አንተ። ልምዱ አለ። ልምዱ አለው። የጫካ አንደኛ፣ አንደኛ፣ እለያለሁ፣ እለይ እቲ ንእሽተይ ቆልዓ እዩ ተሳዒሩ ብዚኣ ውድድር። ናብ ዝቕጽል ቪድዮና ክንከይድና። ከመይ ገይሮም እዮም በሊዖሞ ግን? ዕግርግር ብለካ፣ እሶም ዝበልዕዎ ሲ ንዓይ ዕግርግር ኢለኒ። ናብ ዝቕጽል ቪድዮ ክንከይድና። ገሊኦም ሰባትሲ ክዕልሉ ከለዉ፣ እቲ ዕላል ከየዕለሉኻሲ ብሰሓቕ ይውድእዎ። ምናልባሽ ብዙሕ ግዜ ከምኡታት የጋጥመና እዩ። ሕጂ ንኣብነት ከመይ እዩ ኢሎም ከምዚ ኢሎም እንድዮም ዝገልጽዎ። ሕጂ ሓደ ሰብ ከዕልል መጺኡ፣ ኣታ ወድዋ፣ ኣታ ሓቂ፣ ሓቂ፣ ሕራይ የዕልለና። እንታይ እዩ እቲ ዕላል? ኣብቲ ዘበይ ድያ ብለኩም፣ ዋ፣ በተ፣ በተ፣ ዋ፣ እንታይ ኢኻ ትብል ዘለኻ? እታ ሰበይትስ እንታይ እያ ማለት ሲ፣ የዕለና ቀጽላ እታ ሰበይቲ። ኦ፣ ሕጂ እታ ሰበይቲ በቲ ጽርግያ እኮ እያ ክሰግድ ዓረብ። እሱ እውን ከዕልለና ኢሉስ ከየዕለለና ሰሓቕ ወዲኡ። ብዝኾነ ናይ ወዲ ጀበሊ ከዓ ሓንቲ ዕላል፣ ሓንቲ ናይ ወዲ ጀበሊ ከርእየኩም እንድያማ። ኣነስ ንዓኺ እየ መሪጸኪ ክንደይ ገዲፈ ዝብል ወይ መቐሸሽን ካልኣይ ከዓ ውይ ከዓ ትብሎ ንሳ ለባም እንድያ ተጽንዖ እያ ዘላ ትብርብሮ እያ ዘላ። ከመይ ዳሕራይ ከ እንታይ ኮንካ ኮንካ ኣላ ነብሰይ ኣብኒ በቃ ሕጂ ስምት ኢለ ወይ ሕጂ እንታይ ክንደይ ናይ ኢላ ምሻሎ ብኸምኡ ዝመዝና ንሳ ግን ሰይጣን እያ ብኸምኡ ብውሽጢ እያ ትመዝን። ዋይ እንታይ ኮንካ ደኣ ገዲፍካያ ኢላ ከምዚ ገይራ እኮ እንታይ ኮንካ ደኣ ገዲፍካያ ንስኻ ክኢለየን እንዲ ወረቐት ናታ እዚ ኣብ ሓንጎለይ ክኣቱ ይከኣል ትምዝግቦ ሕጂ ትመዝጊባቶ እያ ዘላ። ዳሕራይ ከ በቃ ጥራይ ንሳ ጥራይ ንሳ እያ እንድሕር ኢላቶ ወይለይ ተወዳድሮ እንድያ ዘላ ኣርባዕተ ክመሃለኒ ባዕሉ እኮ እዩ ዘምፅኦ። ኤሊና ዝብልዋ ሓደ ኮረኔል ነይሩ ኣቦኣ ኣደም ብፍቕሪ ጋሕ ኢላ ምሳይ። ምሳይ። ወዛ ጋሕ ኢላ ጽሕፍ ኣብ ልባ። ውሽጡ ባዶ ከም ምዃኑ እያ ትፈልጦ። ደሪኸ ላጉጽሉ እኳ እዛ ዋይ ወደይ ስኻስ ዛንተኛ ኢኻ ወደይ ዘይትከ ዋይ እንቋዕ ፈለጥኩኻ ወደይ። ድሕሪኡ ኸ? ድሕሪኡ ኤልሳ ዝብልዋ ነዋሕ ጓል ኣብ ቀዳማይ ስላሴ ትመሃር ነበረት። እመንኒ ንዓይ ከይርእየኒ ድሑዳ መርዘን ትሓምም ነይራ። ጽሕፍ እዚ ኩሉ ተደማሚሩ ሳንሱር ገይራ ካልእ መዓልቲ ዝቆጽሮ ኣብ ልባ ሒዛ። ሕራይ እውይ ኣመረኒ እዮ። ካልእ ግዜ ክንራኸብ ኢና ሕጂ ንማማ ክሕግዛ እየ ገዛ። ተኸይፉ ይኸይድ ከም ዝተዓወተ። ሽዑ ከመይ ኢለ ከይስዕም? ጃኬት ገይሩ እንዲ ወዲ ሓፍቱ ዝሰዶ ዘለኻ ወፃኢ። ወይ ይኸይድ ማለተይሲ ይኸይድ። ከዶ ገለ መለ ገለ ሕጂ ከም ዕዉት ገይሩ እዩ ዝዛረብ እሱ። ካልኣይ መዓልቲ መፅያ ካልእ ኣተሓሳስባ ከዓ ትሃሮ። ስማዕ እባ ክነግረካ ቁሩብ ናይ ኣካዳሚክ ድሕረ ባይታኻ እባ ንገረኒ። እወ ትፍትሽ ኣላ። ወይለይ ተማሂርካ ከይድንቆር ድዩ ኢላ። ስማዕና እወ ኣብዛ ግዜ ብጣዕሚ ወሳኝ ምስ ኮነኒ ኣዝማሪኖ እንዲኻ ኣብ መንጎ በቃ ምስ ሓወቦይ ናይ ቢዝነስ ገለ መለ ገለ ዝገበርኩ በቃ ገዲፈዮ ግን ሕጂ ከምዚ ባዕሉ ዲግሪ ዝወሰደ ኩሉ ነገራት ናይ መጽናዕቲ ጉዳይ እዚ እዞም ኣብ መንጎ ዕላል ኣብ ካልእ ሰብ ክዕልል ከሎ እውን ድርግም እንዳበልኩም ኣብ መንጎ ዕላል ተቋርፁ፣ ዘይከውን ሓበሬታ ነተን ደቂ ኣንስትዮ ዘይናትኩም ስእሊ ትህብዋ ኣወዳት እዩ ዝዛረብ ዘሎ። በታ ዘላትኩም ማይ ሓፂብኩም ሃቡና ጓልኩም ድዩ ትበሃል? ማይኩም ተሓፂብኩም ቅረቡ። ምኽንያቱ ሓደ መዓልቲ ባዕልኹም ከይተፈለጠኩም እቲ ሓቂ ክተውፅዎ ኢኹም። ንቐፅል እስኪ። ገለ ከምዚ እዚ ኢንፎርሜሽን ዌል ኢንፎርምድ እየ ኣነ ገለ መለ። ፅሕፉ ከዓ ንስኻ ሕሰት ከዓ ድበይ ንዓይ ዘይፈልጥ የለን። በቃ። ዋ፣ ሌላ ዘይብልና። ትሬዲንግ ኮምፓኒ፣ ትሬዲንግ ገለ፣ ትሬዲንግ ገለ። ምስኦም እየ ዘረዳዳእ። ዋ፣ ትሬዲንግ በቃ ገለ። ገዛ ግን ገለ ስሪሑ እዩ። ምስዚ ኩሉ ዘይምፍላጡን ኣገባብ ዘይምኽኣሉን ገንዘብ ብኩሉ እንድዩ ዝሕዞ። ድሓን መፂአ፣ እንታይ ደኣ ጥሪኻ ገለ ዝብሎ። ቪሌት ኣላኒ፣ ኣነ ንስኽን ኣብኡ ጽቡቕ ክንነብረሉ የእትዋ ኣለኹ። ኣእሚንዋ ማለት እዩ። እታ ቪሌታና ድላይ ክትመርጺ ናይ ህይወት ገለ። ሽዑ መጽያ ኣብ ገዛ ጽኒዓ፣ ኣብ መጨረስታ ግዜ መጽያ፣ ኣብ መንጎይን ኣብ መንጎኻን ዘሎ ርክብሲ ሓያል ተኾይና። እውይ፣ ከይትሓዘለይ። ክትሕርሮ ደልያ። ቅድም ምሳይ ዕርክነት ዝገበረ ብእምነት ትብሎ። ሕራኻ እኮ እዩ። ቅድም ምሳይ ብእምነት ዕርክነት ዝገበረ ስለ ዝመጸ፣ ሶሪ ገለ ምስ በልኩ፣ ምስ ቢሎ ቁርምድ። ዝኹሉ ኤልሳ፣ ዝኹሉ ኤሌና፣ ዝኹሉ ብሪናሲ፣ ንኸምዚ ኢለ ከምዚ ወይ ክቕጻዕ እዩ፣ ወይ ድማ መሊሱ ክሕሱ እዩ ማለት እዩ። ሕጂ እንታይ ማለት እየ? ምዃንሲ ከውግሄካ ብሉን በሃላይ። እታ ዝኾንካያስ ተገለጽካ ይሓይሽ። ጽቡቕ ምስላት ከተስምዓና። ጓል ከኣ ክተፍቅር ኮይንካሲ ብግቡእ ተፍቅራ። ብግቡእ ማለት እንታይ ማለት እዩ? ግቡእ ሕልና ዘለዎ ዘረባ። ኣነ ደሓን እየ። መነባብሮይ ማእኸል እዩ። ግን ኣነ ከረድኣኪ፣ ሹፍ፣ ናይ ክኢላ፣ እሶም ከኣ ክኢላታት ሰብኡት ከኣ ኣለዉ፣ ኣወዳት። ኣነ ክነግረኪ፣ ሰብ ምሳይ ብልክዕ ክነብር ይምነ። ሽፍቲ ዘራርባ። ብልክዕ ክነብር ይምነ። ናይ ርእስን ናይ ልብን ምትእስሳር ክህልወኒ ምስ ካልኣይተይ ድማ ዓቢ በዓል ጸጋ ኮይኑ ይስምዓኒ። እዚ ሕጂ ጸጋ ድዩ ጸጋን? እዚ ገተርተር እኳ ዳሕራይ የጨብጠካ እዩ። ኣነ ወላ ገሊኦም ከምዚ ኢሎም ዝዛረቡ እንዲዮም። ወዲ ወልዳይ ከምዚ ምስ ይብሎም፣ ወዲ ወልዳይ ኣነ ይፈልጦ እንድየ። ከልግሶ እንድሕር ዘድዮ። ከምኡ ከኣ ኣሎ ባእሲ ኣብቲ ፍቕሪ። ስምዓኒ፣ እቲ ወዲ መቸምስ፣ ንሳተን ከኣ ርጉማት፣ እቲ ወዲ መቸምስ ከምዚ እንድየ፣ ዳሕራይ ዋ፣ ነገር፣ ኣነስ ንዓኺ እየ መሪጸኪ ክንደይ ኣነ ምስ ናይ ወዲ ጀበሊ ዘረባ ይሰማማዕ እየ። ሓቂ ኩሉ ሻዕ ሓቂ ምዃን ኣይተርፋን እዩ። ንስኹም ከ እንታይ ትብሉ ኣብ ኮመንት? ሃራይ ንኺድ ናብ ዝቕጽል ቪድዮ። ዋላ ካልእ ከባቢ ኣስታት 500 ገለ ዝኾና ሃገራት ኣብዚ ናይ ቀይሕ ናይዞም ሕቡራት መንግስታት ኣስታት 500 ገለ ዝኾና ሃገራት እስራኤል ግብረ መልሲ ክትህብ ግዴታ እዩ ኢሎም ኢዳ ሓፍ ኣቢሎም ማለት እዩ። ደገፍቲ ናይ እስራኤል ኮይኖም 20 ገለን ሃገራት ከዓ ኣይፍቀዳን ዋላ ካልእ ከባቢ ኣስታት እዚ ወዲ 100 ካብ 100 እዩ ጸዲፉ። ዋላ ሓንቲ ብዛዕባ ሃገራት ኣፍልጦ ዘለዎ ኣይመስልን እዩ። ምኽንያቱ ኣብ መላእ ዓለምሲ 195 ሃገራት፣ ምናልባት ገለ ብሕጂ ናጽነተን ዝኣወጃ ሃገራት ተሃልየን ከኣኒ 196፣ 200 ገና ኣይኣትዋን ኣለዋ። እዚ እንታይ ይብል ኣሎ? 520 ሃገራት ኣለዋ እዩ ድብል ዘሎ። ምኽንያቱ ኣስታት 500 ሃገራትሲ ድምፀን ሂበን፣ 20 ከኣኒ ድምፀን ዓቂበን እዩ ድብል ዘሎ። ብዛዕባ ሃገራት ዋላ ሓንቲ ይፍልጦ የብሉን፣ ግን ብድፍረት ፖለቲካ እዩ ዝዛረብ ዘሎ። ብድፍረት። ብዝኾነ ከም ገለ ኢላ እዛ ቪድዮ ተበፂሓቶ ትምህርቲ ትኾነ እያ። 195 ገለ ዝወፃ ተሃልየን ገና 200 ኣይበፅሓን እተን ሃገራት ኣብ ዓለም ዘለዋ። ከም ገለ ጌርኩም ተረኺብኩሞ ለኣኹሉ እዛ ቪድዮ ቆሪፅኩም። ድፍረቱ ግን መወዳእታ እዩ። እዛ ሕጂ ዘርእየኩም ቪድዮ ከኣኒ ቆልዑት ተለውኹም ነቶም ቆልዑትኩም ንደቅኹም ተጠንቀቁ። ካብ መጠን ንላዕሊ ወልፊ ምስ ኣጥረዩ እቶም ቆልዑት ከመይ ኢሎም ከም ዝድቅሱ ረኣይዎም። ወልፊ እዩ። ሙሉእ መዓልቲ ከይበኽዩ ተባሂሉ ቴሌፎን እዩ ዝወሃቦም ሎሚ። እቲ ወልፊ ከዓ ከምዚ ከብላ ሓዲሩ ከምዚ ዝረኣኹማ። ሕጂ ሓንቲ ናይ መወዳእታ ክልተ ቪድዮ ከርእየኩም እየ። ተመሳሰልቲ። យកមកអើយ តាំងពីនៅជាមួយគ្នា គ្នាតបបមានដល់ក្លប់ យកមកអើយ តាំងពីនៅជាមួយគ្នា គ្នាតបបមានដល់ក្លប់ យកខ្ញុំនឹង ኦኬ፣ ናብታ ናይ መወዳእታ ዝቐረብኩዋ ቪድዮ ክወስደኩም። ረኣይዋ እዛ ፀወታ እዚኣ። ሰጉ፣ ሰጉ ጆኺ። ብራቮ ዓይነይ፣ ብራቮ፣ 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 ብራቮ ሰጉ፣ ኣጆኺ። ብራቮ ሰጉ፣ ኣጆኺ፣ ኣጆኺ ሰጉ ዓይነይ እንዳበሉ የተባብዕዋ ኣለዉ። ኣጆኺ ሰጉ፣ ኣጆኺ። ኣጆኺ። ውይ፣ ውይ፣ ገና ከይተበገሰት ኣውያት ጀሚራ። ሰጊጋ ኣላ። ኣጆኺ፣ ኣጆኺ። እንዳቐዳ እንዳድዋ ኢላ ኣላ። ኣታ ልዕለዋ ኣታ። ኣራይ ዝኸበርኩም ኣሕዋት፣ ናይ ሎማዓንቲ ቪድዮ ብኸምዚ ዝኣመሰለ ካብትን ዘምጻኽዎ ቪድዮታት ጌርና ተዘናጊዕኩም ክትኮኑ ተስፋ ገብር። ዘለኩም ርእይቶ ኣብ ኮመንት ጸሓፉለይ። ወድሓንኩም።